ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ትውዕሉ? ንሎም ሰሉስ 10 ሰነ ፍርቂ መዓልቲ ፈረቓ ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ልዋም ተኽለ። ፈለማ ኣርእስተ ዜና። ላዕለዋይ ልኡኽ ኤርትራ ኣብ ኣኼባ መራሕቲ ሃገራት ኢጋድ ተሳቲፉ። ምምሕዳር ዞባ ማእከል ንተሳተፍቲ ኣስመራ ማራቶን እንግዶት ገይሩ። ኤርትራዊ ቢንያም ግርማይ ኣብ ካልኣይ መድረኽ ዙር ስዊስ ቀዳማይ ወጺኡ። ኣብ ዲሞክራሲያዊት ሪፓብሊክ ኮንጎ ኣብ መዓስከር ተመዛበልቲ ብዝተፈጸመ መጥቃዕቲ ብውሕዱ 45 ሰባት ተቐቲሎም። ኢራንን ቬኔዙዌላን ኣብ ሞንጎአን ዝገብሮ ንግዳዊ ልውውጥ ናብ 20 ቢልዮን ዶላር ክብ ንምባል ተሰማሚዐን። ኪዳን ሰሜን ኣትላንቲክ ኔቶ ዝዓበየ ሓበራዊ ወታደራዊ ልምምድ ሓይሊ ኣየር የካይድ ኣሎ። ናብ ዝርዝሩ ክንሰግር፣ ብሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን ዝቖመ ላዕለዋይ ልኡኽ ኤርትራ፣ ኣባልነት ኤርትራ ኣብቲ ውድብ ብምርግጋጽ ኣብ መበል 14 ስሩዕ ኣኼባ መራሕቲ ኣባል ሃገራትን መንግስታትን ዞባዊ ውድብ ኢጋድ ተሳቲፉ። መበል 14 ስሩዕ ኣኼባ መራሕቲ ኣባል ሃገራትን መንግስታትን ኢጋድ ትማሊ 12 ሰነ ኣብ ጅቡቲ እዩ ተቓኒዑ። ኣብዚ ኣኼባ ኤርትራ ምስ ኩለን ኣባል ሃገራት ተሓባቢራ ንኢጋድ ንምሕዳስን ንምጉልባትን፣ ከምኡውን ተራ ኢጋድ ኣብ ዞባዊ ሰላም፣ ርግኣት፣ ምዕባለን ቁጠባዊ ውህደትን ንምዕዛዝ ከም እትሰርሕ ኣረጋጊጻ። ኤርትራ ብተወሳኺ፣ ልምዓት ንዞባዊ ሰላምን ጸጥታን ዝድርኽ ረቋሒ ስለ ዝኾነ፣ ፍሉይ ቆላሕታ ክወሃቦ ብምዝኽኻር፣ ንግዳዊ ዝምድናታትን ሽርክነትን ዝምልከት ውሁድ ዞባዊ ኣተሓሕዛ ክህሉ፣ ኢጋድ መደባቱ ባዕሉ ክምውል፣ ከምኡውን ኣብ ቅዋሙ ንዘሎ መትከላት፣ ሕጋጋትን መምርሒታትን እሙን ክኸውን ኣገዳሲ ከም ዝኾነ ኣስሚራትሉ። ኣብ መወዳእታ ድማ፣ ኣብ ምፍታሕ ናይቲ ኣብ ሱዳን ተኸሲቱ ዘሎ ኩነታት፣ ዞባዊ ውድብ ኢጋድ መሪሕ ተራ ክህልዎ ከም ዝግባእ ጸቒጣ ተዛሪባ። በይነ መንግስታዊ ውድብ ንልምዓት ማለት ኢጋድ ንኤርትራ፣ ኢትዮጵያ፣ ሱዳን፣ ደቡብ ሱዳን፣ ጅቡቲ፣ ኡጋንዳ፣ ኬንያን ሶማልያን ይጥርንፍ። ምምሕዳር ዞባ ማእከል ብሰንበት 11 ሰነ ኣብ ዝተኻየደ ውድድር ኣስመራ ማራቶን ዝተሳተፉ ኣትሌታትን ካልኦት ኣካላትን ናይ ድራር እንግዶት ገይሩ። ወኪል ኤሪና ዮናታን የዕብዮ ብመልክዕ ጸብጻብ ንዘዳለዎ ትሕዝቶ ተስፋልደት መብራህቱ ከቕርቦ እዩ። ምምሕዳር ዞባ ማእከል ብሰንበት 11 ሰነ ኣብ ዝተሰላሰለ ውድድር ኣስመራ ማራቶን ንዝተሳተፉ ኣትለታትን ካልኦት ኣካላትን ትማሊ ኣብ ዝወደቦ ናይ ድራር እንግዶት፣ እቲ ውድድር ዕዉት ንክኸውን ኣስተዋጽኦ ንዝገበሩ ናይ ምስጋና ወረቐት ሂቡ። ኣመሓዳሪ ዞባ ማእከል ኣቶ ፍስሃየ ሃይለ ብዘስምዖ ቃል፣ ስፖርት ህዝባዊ ሰረት ሒዙ ክቕጽል ካብቲ ምምሕዳር ዞባ ክሰርሓሉ ዝጸንሐ ምዃኑ ጠቒሱ፣ ኣብ ኣስመራ ማራቶን ዝተመዝገበ ዓወት ናቱ መርኣያ ከም ዝኾነ ኣረጋጊጹ። ፕሬዚደንት ሃገራዊ ፈደረሽን ኣትሌቲክስ ኤርትራ ኣቶ ኤፍሬም ተኸስተ ብጊዲኡ፣ ኣብ 2017 ዝጀመረን ሎሚ ዓመት ንራብዓይ ዓመቱ ዝተሰላሰለን ውድድር ኣስመራ ማራቶን፣ ኣትለታት ወጻኢ ብብዝሒ ዝሳተፍዎ ኣህጉራዊ ውድድር ንክኸውን ዕቱብ ጻዕሪ ከም ዝካየድ ሓቢሩ። ኣብ ሃገርና ኣብ ዓውዲ ኣትሌቲክስ ገዚፍ ዘይተመዝመዘ ዕቑር ጸጋታት ከም ዘሎ ዝጠቐሰት ኦሎምፒካዊት ኣትለት ናዝሬት ወልዱ ድማ፣ ቁጽሪ ደቂ ኣንስትዮ ኣትለታት ንምዕባይ ተራ መላእ ሕብረተሰብ ክዓዝዝ ተማሕጺና። ዕዉት ኣስመራ ማራቶን 2023 ኣትለት ናሆም ኤርምያስ ብወገኑ፣ ዝተጓናጸፎ ዓወት ድምር ውጽኢት ዘካየዶ ጻዕርን ደገፍ ናይቲ ኣብ ጎደናታት ኣስመራ ብምዃን ዘተባብዖ ህዝብን ከም ዝኾነ ኣረጋጊጹ። ካልኣይ ተርታ ብምሓዝ ውድድሩ ዝዛዘመ ኡጋንዳዊ ኣትለት ቤን ቸሊኒ ከኣ፣ ህዝቢ ኤርትራ ብሓፈሻ፣ ህዝቢ ከተማ ኣስመራ ድማ ብፍላይ ንዘርኣዮ ስፖርታዊ ጭውነት ድሕሪ ምምስጋን፣ ኣስመራ ማራቶን ናይ ፈለማ ናይ ማራቶን ተመክሮኡ ምዃኑ ብምሕባር፣ ኣብ መጻኢ ኣብ ከምዚ ዝበለ ዓበይቲ ውድድራት ንኽሳተፍ ኣስመራ ባይታ ከም ዘጣጥሐትሉን ኣብ ጉዕዞ ታሪኹ ፍሉይ ሕላገት ከም ዘለዋን ገሊጹ። ኣብ ዞባ ደቡብ ማይን ሓመድን ብምዕቃብ ፍርያምነት መሬት ንምድንፋዕ ውጽኢታዊ ስራሕ ይዕመም ከም ዘሎ ተሓቢሩ። ንጸብጻብ ወኪል ኤሪና ፊልሞን ትካቦ፣ ፎርቱና ዓንዶም። ኣብ ዞባ ደቡብ ማይን ሓመድን ብምዕቃብ ፍርያምነት መሬት ንምድንፋዕ ውጽኢታዊ ስራሕ ይዕመም ከም ዘሎ ክፍሊ ሕርሻን መሬትን ብ9 ሰነ ኣብ መንደፈራ ኣብ ዘካየዶ ኣኼባ ገሊጹ። ኣብቲ ካብ ማእከላይ ቤት ጽሕፈት ሚኒስትሪ ሕርሻን ዞባን ዝመጹ ሓለፍትን ሞያውያንን ዝተሳተፍዎ ኣኼባ፣ ዋና ዳይሬክተር ክፍሊ ኣቶ የማነ ኣባይ፣ ኣብ ወርሓት ሚያዝያን ጉንበትን ዝርግሐ ዝነበሮ ዝናብ ኣዝመራ ኣብ ኩለን ንኡስ ዞባታት ስለ ዝሃረመ፣ ናይ ኣዝመራ ዘራእቲ ኣብ ጽቡቕ ደረጃ ከም ዘሎ ጠቒሱ፣ ዛጊት ኣብ ኣስታት 168,000 ሄክታር ኣእካል፣ ጥረታትን ናይ ቅብኣ ኣዝርእትን ከም እተዘርአ ሓቢሩ። ንንጥፈታት ልምዓት ቡቕሊ፣ ሃብቲ እንስሳን ልምዓት መስኖን ብዝምልከት ኣብ ዝቐረበ ጸብጻብ ድማ፣ ምሩጽ ዘርኢ ስርናይ ንምብዛሕ ዝተወስደ ስጉምትታት ውጽኢት ከም እተረኽቦ፣ ምሩጽ ዘርኢ ድንሽን ዘርኢ ኣድርን ናብ ኩሉ ሓረስታይ ንምብጻሕ ድማ መደብ ከም ዘሎ በሪሁ። ጎኒ ጎኒ እዚ፣ ካብ ኬሚካል ናጻ ዝኾነ ሕርሻዊ ንጥፈታት ንምርግጋጽ፣ ኣብ ቀዳሞት ኣርባዕተ ኣዋርሕ ናይዚ ዓመት እዚ ልዕሊ 21,000 ሊትሮ ባህርያዊ ድኹዕን ጸረ ባልዕን ናብ ሓረስቶት ክዝርጋሕ ከሎ፣ ኣብ ምክልኻል ሕማማትን ምስሳን ምህርትን ጽቡቕ ውጽኢት ከም እተረኽቦ ተገሊጹ። ተሳተፍቲ ድሕሪ ዘካየድዎ ዘተ፣ ተርእዮ ዘይሕጋዊ መድሃኒታት ሕርሻን እንስሳን ኣብ ዕዳጋ ኣሰካፊ ስለ ዘሎ፣ ንምቁጽጻሩ ቅልጡፍ ስጉምትታት ክውሰድ፣ ተጠቃምነት ጋብላዊ ቆፎታትን ናይ ቅብኢ ኣዝርእትን ንምዕባይ ከኣ ጎስጓሳት ክካየድ ኣዘኻኺሮም። ሚኒስተር ሕርሻ ኣቶ ኣረፋይነ በርሀ ኣብ ዝሃቦ ቃል፣ መደባት ምዕቃብ ማይን ሓመድን ብዕቱብን ዘላቕነት ብዘለዎ ኣገባብን ክስርሓሉ ብምልባው፣ ሕጽረት መግቢ እንስሳ ንምቅላል፣ ምድላው ሓመድ ኣልቦ ልምዓት ክድፍኣሉ፣ ቀረብ መኣዛዊ መግቢ ንምርግጋጽ ድማ፣ ተጠቃምነት ምቁር ድንሽ ዝዓብየሉ ተበግሶታት ክሕይል ኣተሓሳሲቡ። ኣብ መወዳእታ፣ ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን፣ ስትራተጂ ውሕስነት መግቢ ንምዕዋት ተወሃሂድካ ምስራሕ ወሳኒ ምዃኑ ብምንጻር፣ ኣብ መስርሕ ህንጸት ዝርከቡ ከዘንቲ ማይ ንምዝዛምን ማይ ኩዖታት ንምፍዋስን፣ ምምሕዳር ዞባ ጸጋታቱ ኣጓሳጒሱ ኣበርቲዑ ከም ዝሰርሕ ኣረጋጊጹ። ቤት ትምህርቲ ሕርሻን ቴክኒክን ሓጋዝ እተፍርዮ መጠን ጸባ ብምዕባይ ጠለብ ዕዳጋታት እቲ ከባቢ ንምምላእ ትነጥፍ ኣላ። ሓላፊ ምምሕዳርን ፋይናንስን ኣቶ ንጉሰ ገብረሂወት ንኤሪና ኣብ ዝሃቦ ሓበሬታ፣ ኣብ ቀጽሪ ናይታ ቤት ትምህርቲ ዝተደኮነት ትካል 42 ናይ ጸባ ከብቲ ከም እትውንን፣ መዓልታዊ ካብ ዝርከብ 160 ሊትሮ ጸባ ድማ እቲ ዝበዝሐ ናብ ህዝቢ ክዕደል እንከሎ፣ ዝተረፈ ናብ ፋብሪካ ከም ዝለኣኽ ገሊጹ። ጸባ ብርትዓዊ ዋጋ ንሊትሮ ብሕሳብ 16 ናቕፋ፣ ርግኦ ድማ ከከም ወቕቱ ብሕሳብ 10 ክሳብ 15 ናቕፋ ከም ዝሽየጥ እውን ኣብሪሁ። ሓላፊ ሃብቲ እንስሳ መንእሰይ ዛኪ ዓብደልቃድር ብግድኡ፣ እተን ናይ ጸባ ከብቲ እኹል መግቢ እንስሳ ከም ዝቕረበለን፣ ጎኒ ጎኑ ድማ ዕለታዊ ጥዕናዊ ክትትል ከም ዝግበረለን ብምጥቃስ፣ ብክኢላታት ሰብ ሞያ ዝተደገፈ መስርሕ ምድቓል እውን ከም ዝካየድ ሓቢሩ። ኣብ ምድላው መግቢ እንስሳ ዝነጥፉ ድማ፣ እታ ትካል ብዝፈጠረትሎም ሽቕለት መነባብሮኦም ከመሓይሹን ማሕበረ ቁጠባዊ ህይወቶም ክልውጡን ከም ዝበቕዑ ብምሕባር፣ ንዝረኸብዎ ዕድል ኣመስጊኖም። ሓላፊ ናይታ ጸባን ውጽኢቱን እተመስርሕ ትካል ኣቶ ዓወት ንጉሰ ብወገኑ፣ ዝፈሪ ጸባ ብቕዓቱ ተረጋጊጹ ናብ ህዝብን ፋብሪካን ከም ዝለኣኽ ብምንጻር፣ ኣብ ዝሓለፈ ሓሙሽተ ኣዋርሕ ካብ ዝፈረየ 24,000 ሊትሮ ጸባ፣ እቲ 13,000 ንህዝቢ ክዕደል እንከሎ፣ እቲ 11,000 ብመልክዕ ርግኦ፣ ጠስሚ፣ ሪኮታን ፋርማጆን ከም እተሰርሐ ኣረዲኡ። ቤት ትምህርቲ ሕርሻን ቴክኒክን ሓጋዝ ጎኒ ጎኒ እትህቦ ኣካዳሚያውን ሞያውን ትምህርቲ፣ ወቕቲ ሓልዩ ዝስርሕ ፋብሪካታት ማልማላታን ነቢትን እውን ትውንን። ኣባል ቤልጂማዊት ክለብ ኢንተርማርሼ ኤርትራዊ ቢንያም ግርማይ ትማሊ ኣብ ዝተሰላሰለ ካልኣይ መድረኽ መበል 86 ዙር ስዊስ ቀዳማይ ብምውጻእ ድሙቕ ዓወት ኣመዝጊቡ። ኣብዚ 173.7 ኪሎ ሜትር ዝሸፈነ መድረኽ ቢንያም ኣብ ናይ መወዳእታ 300 ሜትሮ ኣብ ዝተገብረ ቅጽበታዊ ውድድር ዴማረ ኣርኖልድ፣ ቫን ኣርትን ፒተር ሳጋንን ንዝርከብዎም ስሙያት ናይ ዓለምና ተወዳደርቲ በሊጹ እዩ ብ3 ሰዓት 53 ደቂቕን 37 ካልኢትን ዛዚሙ ነዚ ዓወት እዚ በቒዑ። ንዓወቱ ድማ ንዕኡ ንምድጋፍ ካብ ዝተፈላለያ ከተማታት ስዊስን ካልኦት ሃገራት ኤውሮጳን ምስ ዝመጹ ኤርትራውያን ከም ዝጸንበሎ ማዕከናት ዜና ኣቃሊሐን። ብ11 ሰነ ብናይ ውልቂ ናይ ግዜ ውድድር ዝጀመረ መበል 86 ዙር ስዊስ ክሳብ 18 ሰነ ዝቕጽል ኮይኑ፣ 1097 ኪሎ ሜትር ይሽፍን። ክቡራትን ክቡራን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ኣብ ሰሜናዊ ምብራቕ ዴሞክራሲያዊት ሪፓብሊክ ኮንጎ ኣብ መዓስከር ተመዛበልቲ ብዝተፈጸመ መጥቃዕቲ ብውሕዱ 45 ሰባት ተቓቲሎም። በዚ መጥቃዕቲ ሓያሎ ዝቖሰሉ ብምህላዎም ቁጽሪ ግዳያት ክዛይድ ከም ዝኽእል ሰብ መዚ ዴሞክራሲያዊት ሪፓብሊክ ኮንጎ ኣሚቶም። እቲ ብብረትን ስሕለትን ዝተፈጸመ መጥቃዕቲ ኣብ ልዕሊ በርጌስ ጉድኣት ንምውራድ ደይ መደይ ኢልካ ዝተፈጸመ ምዃኑ ኣብቲ ከባቢ ተዋፊሩ ዝርከብ ዓቃብ ሰላም ሰራዊት ሕቡራት ሃገራት ገሊጹ። እቲ መጥቃዕቲ ዝተኻየደሉ መዕቆቢ ተመዛበልቲ ካብ መዓስከር ዓቃብ ሰላም ሰራዊት ኣስታት 5 ኪሎ ሜተር ርሒቑ ዝርከብ ብምዃኑ፣ እቲ ሰራዊት ድሕነት በርጌስ ከረጋግጽ ብዘይምኽኣሉ ኣብቲ ከባቢ ቁጥዐ ኣለዓዒሉ ኣሎ። ነቲ መጥቃዕቲ ዝፈጸመ ዕጡቕ ጉጅለ ኣብ ዝሓለፈ ዓመት እውን ተመዛበልቲ ኣብ ዝተዓቐብሉ መዓስከር ብዘካየዶ መጥቃዕቲ ብውሕዱ 60 በርጌስ ከም እተቐትሉ ጸብጻባት ይዝክሩ። ዓሰርተታት ዕጡቓት ጉጅለታት ኣብ ዝርከብዎ ምብራቓዊ ዴሞክራሲያዊት ሪፓብሊክ ኮንጎ ኣብ ግዝያዊ መዕቆቢ መዓስከራት ሕቡራት ሃገራት ናይ ዝርከቡ በርጌስ ቁጽሪ ካብ ዓመት ናብ ዓመት ክዛይድ ምጽንሑ እዩ ዝግለጽ። ብመሰረት ጸብጻባት ሕቡራት ሃገራት ቁጽሪ ተመዛበልቲ ኣብታ ሃገር 5.6 ሚልዮን በጺሑ ኣሎ። ኢራንን ቨነዝዌላን ልዕሊ 3 ቢልዮን ዶላር ዘሎ መጠን ንግዳዊ ልውውጥ ናብ 20 ቢልዮን ዶላር ክብ ንምባሉ ከም እተሰማምዓ ተቓሊሑ። ክልቲኤን ሃገራት ኣብዚ ስምምዕ እዚ ዝበጽሓ፣ ፕሬዚደንት ኢራን ኢብራሂም ራኢሲ ትማሊ 12 ሰነ ምስ ፕሬዚደንት ኒኮላስ ማዱሮ ኣብ ዘካየዶ ርክብ እዩ። ኣብ ፍርያት ፔትሮ ኬሚካል ዘሎ ሽርክነት ንምሕያል እውን ናይ ምርድዳእ መዘክር ከም እተኻተመ ዝገለጸ ፕሬዚደንት ኢብራሂም ራኢሲ፣ ነቲ ኣብ ፍርያት ነዳዲ ተጠርዩ ዘሎ ምትሕብባር ምርኩስ ብምግባር፣ ኣብ ፍርያት ፔትሮ ኬሚካላት ሓበራዊ መደባት ክሕንጽጻ ምዃነን ኣረዲኡ። ብዘይካዚ፣ ክልቲኤን ሃገራት ኣብ ጽላት ዕደና እውን ስምምዓት ከም ዝኸተማ ሓቢሩ። እገዳታት ኣሜሪካ ዝፈጠሮ ቁጠባዊ ጸቕጢ ንምሕዋይ ስጉምትታት ክወስዳ ዝጸንሓ ኢራንን ቨነዝዌላን፣ ኣብ ዝሓለፈ ኣርባዕተ ዓመታት ዝምድነን ንምድልዳል ዘኽእል ሓያሎ ስምምዓት ከም ዝኸተማ ይፍለጥ። ፕሬዚደንት ራኢሲ ኣብ ኪባን ኒካራጓን ተመሳሳሊ ምብጻሕ ከም ዝፍጽም እዩ ተገሊጹ ዘሎ። ኪዳን ሰሜን ኣትላንቲክ ኔቶ ቅድሚ ሕጂ ካብ ዘካየደ ዝዓበየ ምዃኑ ዝገለጾ ሓበራዊ ወታደራዊ ልምምድ ሓይሊ ኣየር ካብ ትማሊ 12 ሰነ የካይድ ኣሎ። ኣብዚ ክሳብ 23 ሰነ ኣብ ጀርመን ዝካየድ ልምምድ ካብ 25 ሃገራት ዝተዋጽአ ልዕሊ 10,000 ኣባላት ሓይሊ ኣየርን ልዕሊ 250 ነፈርቲ ኲናትን ኣባል ሃገራትን መሻርኽቲ ሃገራት ሽወደንን ጃፓንን ይሳተፉ ከም ዘለዉ ተሓቢሩ። እቲ ልምምድ ንሩስያ ተመሳሳሊ ስጉምቲ ክትወስድ ብምድፍፋእ፣ ኣብ መንጎ ክልቲኦም ወገናት ተፈጢሩ ንዘሎ ወተሃደራዊ ምትፍናን ከየኽርሮ ተንተንቲ ህሉው ኩነታት ስግኣቶም ይገልጹ። ላዕለዎት ኣዘዝቲ ሓይሊ ኣየር ኣብ ዝሃብዎ መግለጺ፣ እቲ ኪዳን ስግኣት ሩስያ ንምምካት ምሉእ ዓቕሚ ከም ዘለዎ ንምጽብራቕ ዝዓለመ ምዃኑ እዮም ሓቢሮም። ኔቶ ናብ ወሰናስን ዶባታ ዝገብሮ ምስፍሕፋሕ ቀንዲ ጠንቂ ምውላዕ ኲናት ዩክሬን ምዃኑ እያ ሩስያ ብተደጋጋሚ ክትገልጽ ጸኒሓ። ኣብ ሰነድ ነዳዲ ዝምርኮስ ቁጠባኣ ንምስፋሕ ትንቀሳቐስ ዘላ ስዑድያ፣ ምስ ቻይናውያን ኩባንያታት ናይ ኣስታት 10 ቢልዮን ዶላር ንግዳዊ ውዕላት ከቲማ። እዚ ውዕላት እዚ ዝተኸተመ፣ ጎኒ ጎኒ እቲ ካብ 11 ክሳብ 12 ሰነ ኣብ ሪያድ ዝተቓንዐ 10ይ ዋዕላ ሃገራት ዓረብን ቻይናን እዩ። ዝበዝሐ ካብቲ ውዕላት ኣብ ውሽጢ ስዑድያን ብስዑዳውያን ኩባንያታትን ዝትግበርን ምዃኑ እዩ ተገሊጹ። እቲ ዝለዓለ ኣቓልቦ ዝሰሓበ፣ ኣብ መንጎ ስዑድያን ኩባንያ መፍረ ብኤሌክትሪክ ዝንቀሳቐሳ ተሽከርከርትን ዝተበጽሐ ናይ 5.6 ቢልዮን ዶላር ስምምዕ እዩ። ብዘይካዚ፣ ኣብ ፍርያት ሓድሽ ቴክኖሎጂ፣ ሕርሻ፣ ተተካኢ ጸዓት፣ ህንጸት ኣባይቲ፣ ዕደናን ቱሪዝምን ሓያሎ ስምምዓት ተኸቲሙ ኣሎ። እዚ ውዕላት እዚ፣ ነቲ ኣብ መንጎ ቻይናን ስዑድያን ማዕቢሉ ዘሎ ጥቡቕ ዝምድና ኣብ ምድራዕ ልዑል ኣበርክቶ ከም ዝህልዎ ተንተንቲ ህሉው ኩነታት ይገልጹ። ኣብዚ ዋዕላ፣ ሃገራት ዓረብን ቻይናን ልዕሊ 3500 ላዕለዎት ሰብ መዚ፣ ኣካየድቲ ኩባንያታት ሃገራት ዓረብን ቻይናን፣ ከምኡውን ኣህጉራውያን ውድባት ይሳተፉ ኣለዉ። ቻይና ኣብ ልዕሊ ኣብ ወሽመጥ ታይዋንን ባሕሪ ደቡብ ቻይናን ዝተኻየደ ወታደራዊ ንጥፈታት ኣሜሪካን መሻርኽታ ሃገራትን እትገብሮ ምክትታል ኣሐይላቶ ከም ዘላ ኣፍሊጣ። ቻይና ነዚ ዝሓበረት ኣብቲ ካብ 9 ሰነ ዝጀመረ ኣሜሪካ፣ ፊሊፒንስ፣ ጃፓን፣ ፈረንሳን ካናዳን ዘካየደኦ ዘለዋ ሓበራዊ ወታደራዊ ልምምድ ክልተ ዓርሞሽሽ መራኽብ ኲናት ኣሜሪካ ይሳተፋ ከም ዘለዋ ኣብ ዝተገልጸሉ እዩ። ቻይና ነዚ ስጉምቲ እዚ ከም ዝወሰደት ትሕብር ዘላ ኣብ ምዕራባዊ ሰላማዊ ውቅያኖስ ኣብ መንጎ ቻይናን ኣሜሪካን መሻርኽታ ዘጋጥም ወታደራዊ ምትፍናን ዛይዱ ኣብ ዘለወሉ እዩ። ኣሜሪካን መሻርኽታ ሃገራት ምዕራብን ኣብቲ ዞባ ዘካየዶ ወታደራዊ ምንቅስቓስ ንፖሊሲ ሓንቲ ቻይና ዝጻረር ምዃኑ እትገልጽ ቻይና ኣትሪራ ክትኩንኖ ምጽንሓ ይፍለጥ። ቻይና ጉዳይ ደሴት ታይዋን ዘይስገር ቀይሕ መስመር ምዃኑ እያ ብተደጋጋሚ ተጠንቅቕ ዘላ። ዒግታ ትኪ ክተፍእ ዝቐነየ ኣብ ፊሊፒንስ ዝርከብ እሳተ ጎመራዊ እምባ ማዮን ብ12 ሰነ ዝመኸኸ ኣኻውሕ ክተፍእ ብምጅማሩ ኣሽሓት ነበርቲ ናይቲ ከባቢ ናብ ውሑስ ቦታ ክግዕዙ ከም እተገደዱ ተቓሊሑ። ካብቲ እሳተ ጎመራዊ እምባ ናይ 6 ኪሎ ሜትር ርሕቀት ዝነበራ ልዕሊ 12,000 ስድራ ቤታት ከም ዝግዕዛ ከም እተገብረ ዝጠቐሱ ሰብ መዚ ሲቪላዊ ድሕነት ፊሊፒንስ፣ ካልኦት ዓሰርተታት ኣሽሓት እውን ክግዕዛ ከም ዝኽእላ ኣሚቶም። 2,462 ኪሎ ሜትር ዝብራኸው እሳተ ጎመራዊ እምባ ማዮን ኣብ ፊሊፒንስ ካብ ዝርከቡ 24 ንጡፋት እሳተ ጎመራታት ምዃኑ ዝጠቕሱ ጸብጻባት፣ ኣብ 2018 ዝመኸኸ ኣኻውሕ ድሕሪ ምንታጉ ዓሰርተታት ኣሽሓት ከም እተመዛበሉ ናይ ሽዑ ጸብጻባት ይዝክሩ። ኣብ ፊሊፒንስ ነትጒ እሳተ ጎመራ ብቐጻሊ ከም ዝኽሰት ዝጠቐሱ ጸብጻባት፣ ሓያሎ ካብኡ መስሕብ በጻሕቲ ምዃኑ የረድኡ። ዜና ቅድሚ ምዝዛምና ኣርእስታቱ ክንደግመልኩም። ላዕለዋይ ልኡኽ ኤርትራ ኣብ ኣኼባ መራሕቲ ሃገራት ኢጋድ ተሳቲፉ። ምምሕዳር ዞባ ማእከል ንተሳተፍቲ ኣስመራ ማራቶን እንግዶት ገይሩ። ኤርትራዊ ቢንያም ግርማይ ኣብ ካልኣይ መድረኽ ዙር ስዊስ ቀዳማይ ወጺኡ። ኣብ ዲሞክራሲያዊት ሪፓብሊክ ኮንጎ ኣብ መዓስከር ተመዛበልቲ ብዝተፈጸመ መጥቃዕቲ ብውሕዱ 45 ሰባት ተቐቲሎም። ኢራንን ቬኔዙዌላን ኣብ መንጎአን ዝገብርኦ ንግዳዊ ልውውጥ ናብ 20 ቢልዮን ዶላር ክብ ንምባል ተሰማሚዐን። ኪዳን ሰሜን ኣትላንቲክ ኔቶ ዝዓበየ ሓበራዊ ወታደራዊ ልምምድ ሓይሊ ኣየር የካይድ ኣሎ። ዜና ኣብዚ ተዛዚሙ ኣሎ። ምስ ዝተረፉ መደባት ኤሪ ቲቪ ንሓድገኩም። ብወገና።